ነዊሕ ከምቲ ኩሉ ግዜ ትምህርታዊ ስብከት ዝሰብኮ ከምኡ ኣይኮነን። እግዚኣብሔር ይመስገን፣ ኣምላኽ ረዲኡና ኣብዘን ሰለስተ መዓልቲ ስጋዕ ሎም መዓልቲ ናይ ጾምን ጸሎትን ግዜ እዩ ቀንዩና። ኣብዚ ከዓ ብፍላይ ኣብዚ ዝቐነየና ናይ ዙም ብዙሕ ተሳታፋይ ነይሩ። ዳርጋ ኣብቲ ናይ ወጋሕታ ደይ ትሪኦም እውን ብዙሓት ሰባት እውን ኣብቲ ጸሎት ይሳተፉ ነይሮም። ስለዚ ብጣዕሚ እየ ንኣምላኽ ዘመስግኖ። ብፍላይ ከዓ ጽቡቕ ዝኾነ ናይ ጸሎት መንፈስ ኣብዚ ማሕበር እዚ ይረአ ስለ ዘሎ እግዚኣብሔር ከዓ ብዙሕ ነገራት ክገብር እዩ፣ ክረድኣና እዩ። ክብሪ ንኣምላኽ ይኹን። ሎም መዓልቲ እንሪኦ ሓሳባት ቁሩብ ንውሕ ዝበለ እዩ እቲ ኣርእስቲ፣ ግን ክትርድኡኒ ተስፋ ይገብር። እንታይ እዩ ድብል? ዝምድና ትንሳኤ የሱስ ክርስቶስ ምስ ምውራድ ሓይሊ መንፈስ ቅዱስ ዝብል። ዝምድና ትንሳኤ ናይ የሱስ ክርስቶስ ምስ ምውራድ ሓይሊ ናይ መንፈስ ቅዱስ። ቅንያቱ ከምዚ ዓንተወይ ሶል ሓወይ ክዛረቦ ዝጸንሐ ቅንያቱ ቅንያት ትንሳኤ እዩ። በቲ ናትና ኣቆጻጽራ ይኹን በዚ ምዕራባዊ ዓለም ዝቆጽርዎ ካብ ሎሚ ኣትሒዙ ዘሎ ናይ ትንሳኤ እዋናት እዩ ወይ ድማ ናይ ትንሳኤ ሲዝን እዩ። ትንሳኤ ንዓና ዓቢ ትርጉም እዩ ዘለዎ። ብዙሕ ረብሓታት ድማ ኣለዎ። ሃዋርያ ጳውሎስ ብሰፊሑ ብዛዕባ ትንሳኤ ኣብ ቆሮንቶስ ምዕራፍ 15 ተዛሪቡ ኣሎ። ሎም መዓልቲ ግን እንሪኦ ሓሳባት ምስቲ ክንጽልዮ ዝቐነና ሒዝናዮ ዝነበርና ኣርእስቲ፣ ብፍላይ ምስቶም ናይ ጸሎት ግሩፕ መራሕቲ ብዛዕባ እዚ መደብ እዚ ክንምድብ እንከለና፣ ክንዘራረብ እንከለና፣ እቲ ዝዓበየ ንልብና ከቢድዎ ዝነበረ ሓሳብ ወይ ድማ ኣርእስቲ ብዛዕባ ሓይሊ ናይ እግዚኣብሔር ዝብል እዩ። ኣብዚ ቅንያት እዚ ድማ ዳርጋ ሰለስቲኡ መዓልቲ ብዛዕባ ሓይሊ ናይ እግዚኣብሔር ኢና ክንጽሊ ቀኒና። ካልእ ኣርእስታት እውን ነይሩና፣ ግን ብዝያዳ እቲ ዝበዝሐ ግን ብዛዕባ ሓይሊ ናይ እግዚኣብሔር ወይ ድማ ብዛዕባ ሓይሊ ናይ መንፈስ ቅዱስ ኢና ክንጽሊ ቀኒና ማለት እዩ። መዘምራን እናዘመሩ እንከለዉ ምናልባሽ ማዕረ ክንደይ ፊል ትገብርዎ ነይርኩም ኣይፈልጥን፣ ግን ኣብ ማእኸል እዚ ጉባኤ እዚ ከዓ ፍሉይ ዝኾነ ሓይሊ ናይ መንፈስ ቅዱስ ኣሎ። ኧረ ኣሜን ክሰምዕ። እግዚኣብሔር ይመስገን። ሓደ ክፍሊ ካብ መጽሓፍ ቅዱስ ከንብብ እየ እሞ ብድሕሪኡ ሽዕኡ ብኡ ተመርኪስና እግዚኣብሔር ይመስገን፣ ሓደ ሓሳባት ምስ ትንሳኤ ናይ የሱስ ክርስቶስ ኣተሓሒዝና ክንርኢ ኢና። ኣብ ካልኣይ ነገስት ካልኣይ ምዕራፍ እቲ ታሪኽ ታሪኽ ናይ ኤልያስ እዩ። ናይ ኤልያስን ናይ ኤልሳእን ታሪኽ እዩ። ካብኡ መበገሲ ብምግባር ምስ ትንሳኤ ናይ የሱስ ክርስቶስን ምስ ሓይሊ ናይ እግዚኣብሔርን ኣተሓሒዝና ኣብቲ መዛዘሚ ድማ ብፍላይ ከዓኒ ምስ ጸሎት ኣተሓሒዝና ክንሪኦ ኢና ማለት እዩ። ከምዚ ይብል፣ ኮነ ድማ እግዚኣብሔር ንኤልያስ ብህቦብላ ንፋስ ከዕርጎ ምስ ደለየ፣ ኤልያስ ምስ ኤልሳእ ናብ ጊልጋል ከደ። ኤልያስ ከኣ ንኤልሳእ፣ "እግዚኣብሔር ክሳዕ ቤትኤል ልኢኹኒ እዩ እሞ፣ በጃኻ ኣብዚ ጽናሕ" በሎ። ኤልሳእ ግና፣ "ከይሓድገካ እግዚኣብሔር ህያው እዩ፣ ነፍስኻ እውን ህያው እያ" በለ። ናብ ቤትኤል ድማ ወረዱ። እቶም ኣብ ቤትኤል ዝነበሩ ደቂ ነቢያት ከኣ ናብ ኤልሳእ መጺኦም፣ "እግዚኣብሔር ንጎይታኻ ሎሚ ኣብ ልዕሊ ርእስኻ ከም ዝወስዶ ዶ ፈሊጥካ ኣሎኻ?" በልዎ። "እወ፣ ኣነ ድማ ፈሊጠ ኣለኹ፣ ስቕ ደኣ በሉ" በለ። ኤልያስ ከኣ፣ "ኣታ ኤልሳእ፣ እግዚኣብሔር ናብ ያሪኮ ልኢኹኒ እሞ በጃኻ ኣብዚ ጽናሕ" በሎ። ንሱ ድማ፣ "ከይሓድገካ እግዚኣብሔር ህያው እዩ፣ ነፍስኻ እውን ህያው እያ" በለ። ናብ ያሪኮ ኸኣ መጹ። እቶም ኣብ ያሪኮ ዝነበሩ ደቂ ነቢያት ድማ ናብ ኤልሳእ ቀሪቦም፣ "እግዚኣብሔር ንጎይታኻ ሎሚ ካብ ልዕሊ ርእስኻ ከም ዝወስዶ ዶ ትፈልጥ ኣሎኻ?" በልዎ። "እወ፣ ኣነ ድማ ፈሊጠ ኣለኹ፣ ስቕ ደኣ በሉ" በለ። ኤልያስ ድማ፣ "እግዚኣብሔር ናብ ዮርዳኖስ ልኢኽኒ እዩ እሞ በጃኻ ኣብዚ ጽናሕ" በሎ። ንሱ ግና፣ "ከይሓድገካ እግዚኣብሔር ህያው እዩ፣ ነፍስኻ እውን ህያው እያ" በለ። ክልቲኦም ከኣ ኸዱ። ካብ ደቂ ነቢያት ከኣ 50 ሰብ ኮይኖም ኣብ ርሑቕ ኮይኖም ኣብ መንጽሮም ደው በሉ። እቶም ክልተ ኸኣ ኣብ ዮርዳኖስ ደው በሉ። ሽዑኡ ኤልያስ ነታ ባርኖሱ ወሲዱ ጠቕሊሉ ነቲ ማይ ወቕዖ፣ ናብዝን ናብትን ድማ ተመቕለ። ክልቲኦም ድማ ብንቑጽ ተሳገሩ። ኮነ ኸኣ ምስ ተሳገሩ፣ ኤልያስ ንኤልሳዕ፣ "ገና ኻባኻ ኸይከድኩ ነቲ ክገብረልካ እትደልዮ ለምን" በሎ። ኤልሳዕ ኸኣ፣ "በጃኻ እቲ መንፈስ ኣብ ልዕለይ ዕጽፊ ይኹን" በለ። ንሱ ኸኣ፣ "ዘሸግር ነገር ለመንካ፣ ካባኻ ክውሰድ ከለኹ እንተርኢኻኒ ከምኡ ክኾነልካ እዩ። ከምኡ ክኾነልካ እዩ፣ እንተዘይኮነ ግና ኣይከውን እዩ" በለ። ኮነ ኸኣ እናተዘራረቡ ክኸዱ እንከለዉ፣ እንሆ ሰረገላ ሓውን ኣፍራስ ሓውን ኣብ መንጎኦም መጺኡ ንኽልቲኦም ፈላለዮም። ኤልያስ ድማ ብሆቦብላ ንፋስ ናብ ሰማይ ዓረገ። ኤልሳዕ ኸኣ እዚ ርእዩ፣ "ኣቦይ፣ ኣቦይ፣ ሰረገላ እስራኤል ፈረሰኛታቱን" ኢሉ ጨደረ። መሊሱ ድማ ኣይረኣዮን። ነቲ ክዳውንቱ ሒዙ ኸኣ ኣብ ክልተ ተርተሮ። ነቲ ባርኖስ ኤልያስ ካብኡ ዝወደቆ ኣልዒሉ ኸኣ ተመሊሱ ኣብ ገምገም ዮርዳኖስ ደው በለ። ነቲ ባርኖስ ኤልያስ ካብኡ ዝወደቆ ድማ ወሰዶ። ነቲ ማይ ወቒዑ ድማ፣ "እግዚኣብሔር ኣምላኽ ኤልያስ ከ ንሱ ኣበይ ኣሎ?" በለ። ነቲ ማይ ድማ ወቕዖ። ነቲ ማይ ምስ ወቕዖ ድማ ናብዝን ናብትን ተመቕለ። ኤልያስ ከኣ ተሳገረ። ኤልሳዕ ከኣ ተሳገረ። ኩላትና ክንጽሊ ኢና። እግዚኣብሔር ይመስገን። ብሩኽ ሰማያዊ እግዚኣብሔር ኣምላኸ ተመስገን፣ ነመስግነካ ኣሎና። በዛ ሰዓት እዚኣ እግዚኣብሔር ኣምላኸ ከም ማሕበር ኣብ ቅድሜኻ ንቐርብ ኣሎና። ንሓይልኻ ንደልዮ፣ ንሓይልኻ ንጸምኦ። ብዘይ ሓይልኻ፣ ብዘይ ህላወኻ ዋላ ሓንቲ ነገራት ክንገብር ከም ዘይንኽእል ንፈልጥ ኣሎና። ኩሉ ግዜ ንሓይልኻ ንደልዮ ኣለና እግዚኣብሔር ኣምላኸ። ሃሌሉያ፣ ሃሌሉያ፣ ሃሌሉያ። በዚ መዓልቲ እዚ እግዚኣብሔር ጎይታ ሰራዊት ኣምላኸ፣ ሃሌሉያ፣ ሃሌሉያ። ዝደኸመት ነፍሲ እግዚኣብሔር ኣምላኸ ብጠሊ መንፈስካ ክትብርትዕ፣ ብህላወኻ ክትብርትዕ፣ ብሓይልኻ ክትብርትዕ እግዚኣብሔር ኣምላኸ። ኣብ ድኻም ደላ ነፍሲ ብሽም የሱስ ክርስቶስ ሎሚ እግዚኣብሔር ኣምላኸ ምብርታዕ ክኾነላ። ብሓጢኣትን ብዝተፈላለዩ ወልፍታትን እግዚኣብሔር ኣምላኸ ዝተኣስሩ በኢየሱስ ክርስቶስ ሽም እግዚኣብሔር ኣምላኸ ሎሚ ምፍታሕ ክኸውን ንህዝብኻ ካብ ሓይልኻ ዝተላዕለ በዛ ሰዓት እዚኣ ንጽሊ ኣሎና። ማጋዳባዶስ። ስምረትካ ኾታ ማእኸልና ይኹን። ብፍርሓት ናብ ቅድሜኻ ንቐርብ ኣሎና። ብራዕዲ ናብ ቅድሜኻ ንቐርብ ኣሎና። ሃሌሉያ። ማጋላባዶስ። ሃሌሉያ። ክበዲረኒ ዘይጸገብኩኻ ደጋጊመኒ ክበር ዝብለካ፣ ክበር ዝብለካ፣ ክበዲረኒ ዘይጸገብኩኻ ደጋጊመሲ ክበር እብለካ፣ ክበር ክበዲረኒ ዘይጸገብኩኻ ደጋጊመሲ ክበር ይብለካ፣ ክበር ይብለካ። ብሩኽ ናይ ዘለኣለም እግዚኣብሔር ኣምላኸ ስምረትካ ኣብ ማእኸልና ስለ ዘሎ ተመስገን። ሃሌሉያ፣ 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 ሃሌሉያ። ምትንካፍካ ይኹን እግዚኣብሔር ኣምላኽ። ሃሌሉያ፣ ምትንካፍካ ይኹን ሎም መዓልቲ እግዚኣብሔር ኣምላኽ። ሃሌሉያ፣ ምትንካፍካ ይኹን እግዚኣብሔር ኣምላኽ። ሃሌሉያ፣ ሃሌሉያ። ማእሰርቲ ዘበለ ይፈታሕ እግዚኣብሔር በኢየሱስ ክርስቶስ ሽም። ሃሌሉያ። ክበዲረኒ ዘይጸገብኩኻ ደጋጊመኒ ክበር ዝብለካ፣ ክበር ዝብለካ። ንገስ ኢለኒ ዘይጸገብኩኻ ደጋጊመሲ ክብር እብለካ፣ ክብር ልዕሊ ኩሉ ኢየሱስ ክብል እየ፣ ልዕሊ ኩሉ ኢየሱስ፣ ሃሌሉያ፣ ልዕሊ ኩሉ ኢየሱስ ክብል እየ፣ ልዕሊ ማንም ኢየሱስ ክብል። ሃሌሉያ፣ ልዕሊ ማንም ኢየሱስ ክብል። ሃሌሉያ፣ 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 ሃሌሉያ። ብሩኽ ናይ ዘላለም እግዚኣብሔር ኣምላኽ፣ ኣብ ማእኸልና ስለ ዘሎኻ ተመስገን። ብጎይታናን ብመድሓኒናን ብየሱስ ክርስቶስ ሽም ኢልካ ኣሜን። ክብሪ ንኣምላኽ ይኹን። መንፈስ እግዚኣብሔር ኣብ ማእኸልና ኣሎ። ምናልባሽ እዚ ናይ ኤልያስን ኤልሳዕን ታሪኽ እንተ ደኣ ርኢናዮ፣ ካብዚ እንሪኦ መጀመርታ መወከሲ ሓሳባት ዝኾነና፣ በጀካ እቲ ታሪኽ ህይወት ናይ ኤልሳዕ እዩ። ኤልሳዕ ኣገልጋሊ ኤልያስ ስለ ዝነበረ፣ ሓይሊ ናይ እግዚኣብሔር ብኤልያስ ዝገብሮ ዝነበረ ነገራት ብቐረባ ይከታተሎ ነይሩ እዩ። ስለዚ ድማ ኩሉ ግዜ ኣብ ልቡ ዝነበረ ጽምኣት፣ ኣብ ልቡ ዝነበረ ሃረርታ፣ ኣብ ልቡ ዝነበረ ናፍቖት እንተ ደኣ ሃልዩ፣ ካብቲ ጽሑፍ ከም እንግንዘቦ እቲ ኣብ ኤልያስ ዝነበረ ሓይሊ እዩ። ክፍትኖ ዝደለየ ይመስል፣ ማዕረ ክንደይ ድሌት ከም ዘለዎ። ምኽንያቱ ናይ መጽሓፍ ቅዱስና እንተ ደኣ ርኢና፣ ኩሉ ምቕባል መበገሲኡ ድሌትን ጽምኣትን ስለ ዝኾነ፣ ጎይታ የሱስ ክርስቶስ ንባዕሉ ዝጸምአ እንተሎ ይምጻእ እሞ ይስተ ኢሉ። እቲ ብኣይ ዝኣምን፣ እቲ ጽሑፍ ከም ዝብሎ፣ ሩባታት ማይ ህይወት ካብ ከብዱ ክውሕዝ እዩ። የሱስ ገና ስለ ዘይከበረ መንፈስ ቅዱስ ኣይወረደን ነበረ እሞ፣ እዚ ብዛዕባ እቶም ብእኡ ዝኣምኑ ክቕበልዎ ዘለዎም መንፈስ እዩ ዝተዛረበ እዩ። ጽምኣትን ድሌትን እንተ ደኣ ደይሃልዩ፣ እቲ ህላወ ኣብ ቦትኡ እንከሎ፣ እቲ ሓይሊ ኣብ ቦትኡ እንከሎ፣ እቲ ክብሪ ኣብ ቦትኡ እንከሎ፣ ግናኸ ርካብ ከይህሉ ይከኣል። ናይ ርካብ ማኒፌስት ምግባር ወይ ድማኒ ግልጸት ወይ ድማ እቲ ሓይሊ ምህላው መበገሲኡ እንታይ እንተ ደኣ ኢልና፣ መጽሓፍ ቅዱስ ክነግረና እንከሎ፣ ስምረት ናይ እግዚኣብሔር ግና ኸኣ ጽምኣት ናይ ሰብ። ስለዚ ካብ ናይ ኤልያስን ኤልሳዕ እንመሃሮ ነገራት እንተ ደኣ ሃልዩ፣ ኤልያስ እግዚኣብሔር ቀቢእዎ እዩ፣ ብዙሕ ነገራት ድማ ብኢዱ ኮይኑ እዩ። ኣዝዩ ኣግረሲቭ ዝነበረ ነቢ ምዃኑ ታሪኽ ናይ መጽሓፍ ቅዱስና ክንሪኦ ንኽእል ኢና። ኤልሳዕ ነዚ ነገራት እዚ ክርኢ እንከሎ ግና፣ እዚ ሓይሊ እዚ ብዙሕ ግዜ ይደልዮ ነይሩ፣ ይጸምኦ ነይሩ። ከም ድውሰድ ድማ ይፈልጥ ነይሩ። ስለዚ ድማኒ ክሳዕ መወዳእታ ከይቀበጸ ደድሕሪኡ፣ "ሕደገኒ፣ ክስዕበካ እየ፣ ኣይገድፈካን እየ፣ ንስኻ ህያው ኢኻ፣ ነብስኻ ህያው እያ፣ እግዚኣብሔር ህያው እዩ" እናበለ ክሳዕ መወዳእታ ምስኡ ተጓዒዙ ማለት እዩ። ክሳዕ ዮርዳኖስ ተሳጊሩ ምስኡ ኸይዱ። ኤልያስ ኣብ መወዳእታ ከምዚ ኢልዎ፣ "በል ተመለስ እናበልኩኻ ኣይተመለስካን፣ ደድሕረይ ድማ ስጋዕ መወዳእታ ተጉዒዝካ ኢኻ። በል ካባኻ ከይከድኩ ከለኹ ከም ዝኸይድ ተነጊሩካ እዩ፣ ድሮ እውን ፈሊጥካ ኣለኻ። ግናኸ ካባኻ ከይከድኩ ከለኹ በል ትደልዮ ነገራት ለምን" ኢሉ። ሰብኣይ ከኣ ዋዛ ኣለዎ ድዩ? ዕጽፊ ኢልዎ። መዓስ ከም ናትካ ጥራሕ ዕጽፊ። ኣሜን። ኤልያስ ብዮርዳኖስ ምስንጣቕ እዩ ኣገልግሎቱ ወዲኡ። ኤልሳዕ ግን ዮርዳኖስ ብምስንጣቕ እዩ ኣገልግሎቱ ጀሚሩ። ደሸግር ነገር ለመንካ ኢልዎ። ግናኸ ኢልዎ፣ ሓደ ነገር ግበር ኢልዎ፣ ወይ ድማ ሓደ ፕሪንስፕል ሰሪዕሉ። ካባኻ ክውሰድ ከለኹ እንተ ደኣ ርኢኻኒ ክኾነልካ ኢልዎ። ካባኻ ክውሰድ ከለኹ እንተ ደኣ ደይርኢኻኒ ግን ኣይኮነልካን እዩ። ህያው ምዃኑ እንተ ደኣ ርእይዎ፣ ካብኡ ክኸይድ ከሎ እንተ ደኣ ርእይዎ፣ እዚ ፕሪንስፕል እዚ ምስ ሓድሽ ኪዳን ምትሓሓዝ ኣለዎ። ሎሚ ጎይታ የሱስ ክርስቶስ ከም ሰብ ኮይኑ ምስ መጸ፣ ብፍላይ ከዓ ካብ ምዉታት ምስ ተንስአ፣ ብፍላይ ከዓ ኣብቲ ናይ ሞቱ ዝተፈጸመ ፍጻመ እንተ ደኣ ርኢናዮ፣ ደቀ መዛሙርቲ ይኹኑ፣ ብፍላይ ከዓ እቶም ንዕኡ ዝስዕብዎ ዝነበሩ ከይተረፉ እንታይ ኮይኖም እዮም እንተ ደኣ ኢልና፣ ተስፋ ቀቢጾም። ተስፋ ንገብረሉ ዝነበርና ንሱ እንታይ ኮይኑ እዩ? ሞይቱ እዩ። ቴንክ ዩ ሎሚ። ታሪኽ ኣብዚ ኣብቂዑ እዩ ኢሎም። ኣብ መጽሓፍ ቅዱስና እንተ ደኣ ርኢና፣ ቀዳማይ ኣባታቶም ዝነበረ ናይ ተስፋ ምቑራጽ ህይወት ነይርዎም። የሱስ ክርስቶስ ምስ ሞተ፣ ኣብ መጽሓፍ ቅዱስና ካብቶም ደቀ መዛሙርቲ ንዕኡ ዝስዕብዎ ዝነበሩ፣ እቲ ታሪኽ ብዙሕ ነዊሕ ስለ ዝኾነ ኣየንብቦን እየ። ኣብ ሉቃስ ምዕራፍ 24 ግን ክንረኽቦ ንኽእል ኢና። እቶም ሰብ ኤማሁስ ዝበሃሉ ናብ ኤማሁስ ክኸዱ እንከለዉ ወይ ድማ ካብ ክምለሱ እንከለዉ ጎይታ የሱስ ክርስቶስ ዝተጓነፎም ንሳቶም እንታይ እዮም ኢሎም እንተ ደኣ ኢልና፣ የሱስ ክርስቶስ ዝበሃል እቲ ተስፋ ዝገበርናሉ ንሱ ሞይቱ ተቐቢሩ ኢሎም ክዛረቡ ከለዉ። ስለዚ እንታይ እዩ ደርእየና እንተ ደኣ ኢልና፣ የሱስ ክርስቶስ ብዙሓት ሰዓብቲ ነይሮሞ። ብፍላይ ኣብ መወዳእታ ተኣኪቦም ነቲ ናይ መወዳእታ የሱስ ክርስቶስ ክኸይድ እንከሎ ዝተዛረቦም እሞ ተስፋ ናይ መንፈስ ቅዱስ ዝተቐበሉ ኣብ ግብሪ ሃዋርያት እንተ ደኣ ርኢና ክሳዕ 120 ዝኣኽሉ ሰባት ነይሮም። ማርያም ኣደ የሱስ ክርስቶስ ሓዊስካ ከምቲ ጽሑፍ ዝብሎ ማለት። እቶም 12 ሃዋርያትን እዞም ሰዓብቲ ዝኾኑ ስጋዕ 120 ዝኾኑ ሰባት ንየሱስ ክርስቶስ ይስዕብዎ ነይሮም። የሱስ ክርስቶስ ምስ ሞተ፣ የሱስ ክርስቶስ ምስ ተሰቕለ ግና ታሪኽ ኣብዚ ኣብቂዑ፣ በቃ ተወዲኡ፣ ተስፋ እንገብረሉ ዝነበርና ኢሎም እዞም ናይ ሰብ ኤማሁስ። ስለዚ ድማ እዩ እቲ ጽሑፍ እንተ ደኣ ርኢናዮ፣ የሱስ ክርስቶስ ክዛረቦም እንከሎ፣ "ኣቱም ሕግን ነቢያትን ዝተዛረብዎ ንምእማኑ ድንጉያት" ኢልዎም። የሱስ ክርስቶስ ንሱ ከም ዝመውት፣ ኣብ ሳልሰይቲ መዓልቲ ድማ ከም ዝትንስእ፣ ህያው ከም ዝኾነሲ ኣይትፈልጡን ዲኹም ኢሉ ተዛሪብዎም ማለት እዩ። ምኽንያቱ በቲ ጽሑፍ መሰረት እንተ ደኣ ርኢናዮ፣ የሱስ ክርስቶስ ኣይተስአን ኢሎም እዮም ነይሮም ማለት እዩ። ነቲ ጽሑፍ ዘንጊዖሞ፣ ነቲ ታሪኽ ረሲዖሞ፣ ነቲ ዝተነግሮም የሱስ ክርስቶስ ከማን ቅድሚ ምኻዱ ነጊርዎም ዝነበረ ነገራት ንዕኡ ረሲዖሞ። ስለዚ ኣብ ህይወቶም እንታይ ነይሩ እንተ ደኣ ኢልና፣ ተስፋ ምቑራጽ ነይሩ። ኤልሳዕ ኣገልጋሊ ኤልያስ ኮይኑ እናገልገለ እንከሎ፣ ኤልያስ ማለት ከዓ መጽሓፍ ቅዱስና እንተ ደኣ ርኢናዮም ከዓ ካብቶም ኣዝዮም ብዙሕ ነገራት ዝገበሩ ጸለውቲ ሰባት እዮም። ኣብ መጽሓፍ ቅዱስና እንተ ደኣ ርኢናዮ ኣብቲ ኸረን ምልዋጥ ምስ ሙሴ ተሰሪዑ ዘሎ ሰብ እዩ ኤልያስ ማለት። የሱስ ክርስቶስ ካብቲ ተኣምራት ክገብር እንከሎ ሰባት ዝተዛረብዎ ሓደ ኤልያስ መጺኡ ኸውን ኢሎም ዘልዕልዎ ሰብ እዩ ኤልያስ። ስለዚ እዚ ከምዚ ዓይነት ሰብ ጽላል ኮይንዎ ዝነበረ፣ ከውሊ ኮይንዎ ዝነበረ፣ ነቲ ዝገብሮ ዝነበረ ነገራት ከዓ ምስኡ ምህላው ኢንጆይ ዝገብሮ ዝነበረ፣ ሕጂ ካብኡ እንድሕር ከይዱ ወይ ድማኒ ንሱ ከየለ ከሎ ወይ ድማ ተመለሲ ኢልዎ እንድሕር ተመሊሱ፣ ንሱ እንድሕር ከይዱ፣ ኤልሳዕ እንታይ እዩ ክኸውን እንተ ደኣ ኢልና፣ ናብ ድነበራ ናብራ እዩ ክምለስ ማለት እዩ። በቲ ናይ እግዚኣብሔር መልእኽቲ ብምምጻእ ናይ ኤልያስ ዝጭነቑ ዝነበሩ ሰባት ንኤልሳዕ እውን ኣይክሓድግዎን እዮም። ኤልሳዕ ጽላል ዝበሃል የብሉን። ሓንቲ ክትከውን ትኽእል፣ ወይ ኤልያስ ከይሞተ እዩ ክጸንሕ ዘለዎ፣ ወይ ከዓ ከም ናይ ኤልያስ ጸጋ እዩ ክለብስ ዘለዎ። ስለዚ ተስፋ የብሉን። ናይ ግድን ስጋዕ መወዳእታ እንታይ ገይርዎ እንተ ደኣ ኢልና፣ ክሳዕ መወዳእታ ስዒብዎ። ህያው ምዃኑ ከዓ ርእይዎ። ህያው ምዃኑ ስለ ዝረኣዮ፣ ከምታ ፕሪንስፕል ዝተዛረቦ፣ ካብኡ ክዓርግ ከሎ ስለ ዝረኣዮ ድማ፣ እታ ካባ ኣበይ ከም ዝወደቐት ፈሊጡ፣ ዳሕራይ ድማ ኣምላኽ ኤልያስ ሃበ ኣሎ ኢሉ። ሃሌሉያ፣ ሃሌሉያ። እቲ ገባሪ ተኣምራት ዝኾነ ኣምላኽ ኤልያስ፣ ካብ ማእሰርቲ ዝፈትሕ ኣምላኽ ኤልያስ፣ ትሕቶታት ዝምልስ ኣምላኽ ኤልያስ ኣበይ ኣሎ? ካልኣይ እንተ ደኣ ርኢናዮ፣ ዓብዪ ፍርሂ ድማ ነይርዎ። ደቀ መዛሙርት የሱስ ክርስቶስ ምስ ሞተ፣ ምስ ተቐብረ፣ ፍርሂ ነይርዎ። ኣብ ወንጌል ዮሃንስ ምዕራፍ 20 ክንሪኦ ንኽእል ኢና። ካብቶም ኣይሁድ ፈሪሆም እዩ ድብለና። ምኽንያቱ ምስ የሱስ ክርስቶስ ነይሮም እዮም። የሱስ ክርስቶስ ብዙሕ ነገራት ክገብር እንከሎ ምስኡ ነይሮም እዮም፣ ምስኡ ይጓዓዙ ነይሮም እዮም። የሱስ ክርስቶስ ተኣምራት ክገብር ከሎ ስለ ዝረኣይዎ፣ ናይ ተኣምራት ኣምላኽ ምዃኑ ስለ ዝፈለጡ ውሕስነት ኣለዎም። ሕጂ ግን እቲ ውሕስነት ዝኾኖም፣ ጽላል ዝኾኖም የሱስ ክርስቶስ ግን ተቐቢሩ እዩ። ሕጂ እንታይ ኮይኖም እዮም እንተ ደኣ ኢልና፣ ኤክስፖዝ ኮይኖም እዮም። ስለዚ ኣይሁድ መጺኦም እንታይ ክገብርዎም እዮም እንተ ደኣ ኢልና፣ ከሸግርዎም እዮም። ስለዚ ኣዝዮም ፈሪሆም። ስለዚ ድማ ኣብ ክቱር ዝኾነ ፍርሂ፣ ኣብ ክቱር ዝኾነ ጭንቀት ድማ ነይሮም። ግን የሱስ ክርስቶስ እኮ ተሲኡ። ኣብዚ እዋን እዚ እኮ የሱስ ክርስቶስ ተሲኡ። እቲ ሓይሊ ሞት ክሕዞ ዘይክእል ንሱ እኮ እንታይ ኮይኑ እንተ ደኣ ኢልና፣ ተሲኡ። ኣብ ምዕራፍ 21 እንተ ደኣ ርኢና ኸዓ፣ ገሊኦም ተነጊርዎም እኳ ክነሱ፣ ናብ ዋኒኖም ከዓ ተመሊሶም እዮም። ኣብ ምዕራፍ 21 ንበዓል ጴጥሮስ ክረኽቦም እንከሎ እንተ ደኣ ርኢናዮ፣ ጴጥሮስ እንታይ ኢሉ እንተ ደኣ ኢልና፣ "ኣነስ ዓሳ ክገፍፍ ክኸይድ እየ" ኢሉ። እቶም ካልኦት ከዓ፣ "ንሕና ከዓ ምሳኻ" ኢሎም ናብ ስርሖም ተመሊሶም። እዚ ኩሉ እንታይ እዩ እንተ ደኣ ኢልና፣ እቲ ኣሚኖሞ ዝነበሩ ጽላል ዝኾኖም ብዙሕ ተኣምራት ዝገብር ዝነበረ፣ እሞ ኸዓ ሰዓብቱ ዝነበሩ ንሱ እንታይ ኮይኑ እንተ ደኣ ኢልና፣ ሞይቱ ተቐቢሩ። ኣብ ገሊኡ ተነጊርዎም እኮ ክነሱ፣ ኣብ ገሊኡ ኸዓ ረኺብዎም እኮ ክነሱ፣ ግናኸ ክሳዕ ክንድዚ እንታይ ድበሃል ኣይነበሩ። ስለዚ ድማ ናብ ዋኒኖም ተመሊሶም። This is the point. ዳሕራይ ግን የሱስ ክርስቶስ ኣብ ግብሪ ሃዋርያት እንተ ደኣ ርኢና ከምዚ ይብለና። ሉቃስ ንቴዎፍሎስ ክጽሕፈሉ ከሎ ከምዚ ኢልዎ፣ ግብሪ ሃዋርያት ቀዳማይ ምዕራፍ፣ "ወቴዎፍሎስ" ኢሉ፣ "ብዛዕባ የሱስ ክርስቶስ ክገብሮን ክምህሮን ዝጀመረሉ ኩሉ ቀዳማይ ዛንታ ጽሒፈልካ ኣለኹ። ክሳዕ እታ ዝዓረገላ መዓልቲ ነቶም ዝሓረዮም ሃዋርያት ብመንፈስ ቅዱስ ምስ ለኣኾም፣ ድሕሪ ስቅያቱ 40 መዓልቲ እናተራእዮም፣ ብዛዕባ መንግስቲ ኣምላኽ ከኣ እናነገሮም፣ ብብዙሕ መፈለጥታ ህያው ምዃኑ ርእሱ ከም ዘርኣዮም ጽሒፈልካ ኣለኹ" ኢሉ። ንኽንደይ? ን40 መዓልቲ ዝኣክል ብዝተፈላለየ መንገዲ ንሱ እንታይ ከም ዝኾነ ኢሉ፣ ህያው ከም ዝኾነ፣ ከም ዘይሞተ፣ ሞይቱ ከም ዘይተረፈ እንታይ ገይሩሎም ኢሉ ኣርእይዎም እዩ። ስለምንታይ? ህያው ምዃኑ እንተ ደኣ ደይፈሊጦም፣ ኦረዲ ታሪኽ ተወዲኡ። ሰዓብቱ ስለ ዝነበሩ ከኣ ንነገራት ከኣ ተቓሊዖም እዮም። ዋላ ሓንቲ ዓቕሚ የብሎም። የሱስ ክርስቶስ ግና ነቲ ዳሕራይ ክህቦም ዘለዎ ተስፋ ናይ መንፈስ ቅዱስ ወይ ድማ ሓይሊ ናይ መንፈስ ቅዱስ ንዕኡ ክቕበልዎ እንተ ደኣ ክኽእሉ ኮይኖም ግን፣ የሱስ ክርስቶስ ሞይቱ ከም ዘይተረፈ፣ ንሓይሊ ሞት ስዒሩ ከም ዝተንስአ ከፍልጦም ስለ ዘለዎ፣ የሱስ ክርስቶስ 40 መዓልቲ ብዝተፈላለየ መንገዲ፣ ኣብ ዝተፈላለየ ኣጋጣሚታት ርእሱ ህያው ምዃኑ እንታይ ገይሩሎም እንተ ደኣ ኢልና ገሊጹሎም። ድሕሪ ስቅያቱ ኢልዎ ደሎ፣ ድሕሪ ሞቱን ትንሳኤኡን ማለት እዩ። ድሕሪኡ ግን ከምዚ ኢሉ፣ ምሳታቶም ብሓንሳእ ከሎ ዮሃንስ ብማይ እዩ ዘጥመቐ፣ ንስኻትኩም ግና ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም እሞ ነቲ ካባይ ዝሰማዕኹሞ ተስፋ ኣቦ ተጸበዩ ኢሉ ካብ የሩሳሌም ከይወፁ እንታይ ገበሮም ኢሉ ኣዘዞም። ሽዑ ረኣይዎ። ሽዑ ተኣኪቦም ከለዉ ጎይታ በዚ ወርሓት እዚ ዶ ንእስራኤል መንግስቲ ከተቕንዕ ኢኻ ኢሎም ሓተትዎ። ንሱ ኸዓ ኣቦ ብስልጣኑ ዝመደቦ ዘበንን ጊዜኡን ክትፈልጡ ናታትኩም ኣይኮነን፣ መንፈስ ቅዱስ ናባኻትኩም ዝወርድ ግና ሓይሊ ክትቅበሉ ኣብ የሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰኒ ምድሪ ምስክር ክትኮኑኒ ኢኹም በሎም። እዚ ምስ በለ ድማ እናረኣይዎ ዓረገ፣ ካብ ኣዒንቶም ከዓ ደበና ተቐበለቶ። እቶም ዝጭነቑ ዝነበሩ ተዓጽዮም ካብ ኣይሁድ ፈሪሖም፣ ሕጂ ግና ናይ መወዳእታ ፈነወ ክፋነዎም እንከሎ ካብ ኣዒንቶም ክዓርግ ከሎ ስለ ዝረኣይዎ ተዓጽዮም ክጽልዩ ክጽበይዎን ግን ክኢሎም። ምኽንያቱ እንታይ ኢልዎ ኤልያስ? እዚ እንተ ደኣ ርኢኻኒ ክኾነልካ ኢልዎ፣ as a principle። እንተ ደኣ ደይ ርኢኻኒ ግና ኣይኮነልካን ኢልዎ። ነዛ ነገራት እዚኣ ሕዛ፣ ካባኻ ክኸይድ ከለኹ ህያው ምዃነይ እንተ ደኣ ርኢኻኒ ሽዑኡ ክኾነልካ እዩ። ምኽንያቱ እንተ ደኣ ርኢናዮ፣ ክሳዕ ዝሓፍር ከማን ኣብ መንገዲ ክምለስ እንከሎ፣ እቶም ደቂ ነቢያት ኣብ መንገዲ ዝረኽብዎ ዝነበሩ ንኤልያስ ሕሱም ኣራዊት ወሲድዎ ከይከውን ኢሎም እንታይ ይገብርዎ ነይሮም እንተ ደኣ ኢልና፣ እናረኣዮ ከሎ፣ ከይዱ ከሎ፣ ንዓታቶም ስለ ዘሕፈርዎ ከይተረፈ ክሳዕ ነቲ ሓሳባት ዝተቐበሎ ዓይነት ኮይኑ እዩ። ኤልሳእ ግን ኤልያስ ህያው ምዃኑ ርእይዎ እዩ። ምስክር እዩ። ኤልያስ እንታይ ኮይኑ እዩ? ዓሪጉ እዩ። ስለዚ ድማ የሱስ ክርስቶስ ኣብዚ ክዛረቦም እንከሎ እምበኣር ኢልዎም፣ ካባታቶም እናረኣይዎ ደበና ተቐበለቶ፣ ካባታቶም ድማ ዓሪጉ እናረኣይዎ ከለዉ፣ ሽዑኡ ግን እንታይ ኮይኖም እንተ ደኣ ኢልና፣ 120 ዝኣኽሉ ሰባት ኣብ ገዛ ተዓጽዮም ብፍርሂ ደይኮነሲ ብጸሎት ንመንፈስ ቅዱስ ክጸባበይዎ ጀሚሮም። ነቲ እግዚኣብሔር ዝሃቦም ተስፋ፣ ነቲ ጎይታ የሱስ ክርስቶስ ዝሃቦም ተስፋ፣ ንዕኡ እንታይ ክገብርዎ ጀሚሮም እንተ ደኣ ኢልና፣ ክጸባበይዎ ጀሚሮም። ከምዚ ይብል እቲ ጽሑፍ፣ ረኣይዎ እቲ ፍልልዩ። ኣብ ወንጌል ዮሃንስ ምዕራፍ 20 ፍቕዲ 19 እንተ ደኣ ርኢና ከምዚ ይብል። ረኣይዎ እቲ ፍልልዩ ሕጂ። ወንጌል ዮሃንስ ምዕራፍ 20 ፍቕዲ 19። በታ ቀዳመይቲ መዓልቲ ሰሙን ምድሪ ምስ መሰየ፣ እቶም ደቀ መዛሙርቲ ነቶም ኣይሁድ ስለ ዝፈርሕዎም መዓጹ ተሸጒሩ ነበረ እሞ፣ የሱስ ናብታ ተኣኪቦምላ ዘለዉ መጺኡ፣ "ሰላም ንዓኻትኩም" ኢሉ። ካብ መን ፈሪሖም? ካብ ኣይሁድ ፈሪሖም። እንታይ ከኣ ኮይኑ? መዓጹ ተሸጒሩ። ኣብኡ ዘለውዎ እምበኣር እንታይ እዩ ሕጂ እንተ ደኣ ኢልና፣ ኩሉ ዕላሎም፣ ዘረብኦም ሻቕሎት ጥራይ፣ ፍርሂ ጥራይ፣ ካልእ ነገራት የለን። ኣብዚ ግን የሱስ ክርስቶስ ዓሪጉ ካባታቶም ክኸይድ ከሎ ስለ ዝረኣይዎ፣ ከምዚ ይብለና እቲ ጽሑፍ፣ እቲ ፍልልዩ ረኣይዎ፣ ፍቕዲ 12። ሽዑ ደብረ ዘይቲ ካብ ዝበሃል ንየሩሳሌም ከኣ ብመንገዲ ሰንበት ዝኣክል ዝቐርብ ከረን ናብ የሩሳሌም ተመልሱ። ምስ ኣተዉ ኸኣ ናብታ ደርቢ ደየቡ። ጴጥሮስን ዮሃንስን ያዕቆብን እንድርያስን ፊልጶስን ቶማስን በርቴሌሜዎስን ማቴዎስን ያዕቆብ ወዲ እልፍዮስን ስምዖን ቀናኢ ይሁዳ ወዲ ያዕቆብን ብሓንሳእ ይነብሩ ነበሩ። እዚኣቶም ኩሎም ምስ ሓያሎ ኣንስትን ምስ ማርያም ኣደ የሱስን ምስ ኣሕዋቱን ኮይኖም ከየብኮሩ ሓቢሮም እንታይ ይገብሩ ነበሩ? ፈሪሆም ነበሩ? ይጽልዩ ነበሩ። ምኽንያቱ እንታይ ኢልዎም? ተስፋ ኣቦ ክሳዕ ትቕበሉ እንታይ ከይትገብሩ? ከይትወፁ። ስለዚ ሕጂ ኣብቲ ዝሓለፈ ዝገበሮ ነገራት የሱስ ክርስቶስ እሙን ኮይኑ ተረኺቡ እዩ። ነቲ ዝተዛረቦ ነገራት ዳሕራይ ዘብርሃሎም የሱስ ክርስቶስ ካብ ምዉታት ከም ዝተንስአ ርእዮሞ ኣለዉ። ሕጂ ድማ ክኸይድ እንከሎ ድማኒ ሓይሊ ክትቅበሉ ኢኹም፣ ሓይሊ ክሰደልኩም እየ ኢልዎም እዩ። ስለዚ ነዚ ነገራት እዚ ከም ዝገብሮ ህያው ምዃኑ ከዓ ርእዮሞ ስለ ዘለዉ፣ ካብ ምዉታት ከም ዝተንስአ፣ ሞይቱ ከም ዘይተረፈ ርእዮሞ ስለ ዘለዉ፣ እግዚኣብሔር ይመስገን ነቲ ሓይሊ መንፈስ ቅዱስ ክጽበይዎ ክኢሉ። ስለምንታይ የሱስ ክርስቶስ ተሲኡ እንተ ደኣ ኢልና፣ ህያዋን መታን ክገብረና እዩ። ምስ ዓረገ ግን መታን ክረኣየልና፣ ዳሕራይ ኣብኡ ዝገበሮ ነገራት እንተ ደኣ ርኢና ግን እዚ እዩ። እግዚኣብሔር ይመስገን። እቲ ጽሑፍ ንርኣዮ፣ ከምዚ ይብል። ካልኣይ ምዕራፍ። ኣብ መበል 50 መዓልቲ ድማ ኩላቶም ሓቢሮም ነበሩ። ብድንገት ከኣ ከም ብርቱዕ ሆቦብላ ንፋስ ካብ ሰማይ ደሃይ መጸ። ነታ ኣብኣ ተቐሚጦም ዘለዋ ቤት እውን ንብዘላ መልኣ። ተመቓቐለ ልሳን ሓዊ ዝመስል ድማ ተራእዮም። ኣብ ልዕሊ ነፍሲ ወከፎም ከኣ ተቐመጠ። ኩሎም ድማ መንፈስ ቅዱስ መልኦም። መንፈስ ቅዱስ ክዛረቡ ከም ዝሃቦምን ብኻልእ ቋንቋታት ክዛረቡ ጀመሩ። ኣሜን። ጥዑም መንፈስ ቅዱስ። ሃሌሉያ። ኣብዛ ሓንቲ ጽሑፍ ጥራይ። ንመጀመርታ ግዜ ከም ብርቱዕ ደሃይ ካብ ሰማይ ዝመጻሉ እዋን እንተ ደኣ ርኢና፣ ኣብዛ ጽሕፍቲ እዚኣ ጥራይ ኢና እዚኣ ንረኽባ። ኣብ መንጎ እዛ ፔረድ እዚኣ፣ ፕሊስ፣ እዚኣ ሕጂ ተረድኡኒ፣ መልእኽተይ እዚ ስለ ዝኾነ። ኣብ መንጎ እዛ ፔረድ እዚኣን፣ ኣብ መንጎ እዛ ፔረድ እዚኣን፣ ኣብ መንጎ እዛ ፔረድ እዚኣን፣ ኣብ መንጎ ምጽኣት ናይ የሱስ ክርስቶስ ምንጣቕ ናይ ማሕበሩን፣ እቲ መንፈስን እታ መርዓትን ከኣ ንዓ ይብሉ ኣለዉ ኢሉ ራእይ ዮሃንስ ተዛሪብዎ ዘሎ፣ ኣብ መንጎ እዚ ዘሎ ፔረድ ወይ ድማ ምቃል ግዜ ግን እንታይ እንተ ደኣ ኢልና፣ ናይ መንፈስ ቅዱስ ግዜ እዩ። ኧረ ኣሜን ክሰምዕ። ክደግማ፣ መታን ክትርድኡ። ንሕና ደለናዮ እዋን፣ ንሕና ደለናዮ ምቃል ግዜ፣ የሱስ ክርስቶስ ምስ ዓረገ፣ ካብ ምዉታት ምስ ተንስአ፣ ናብ የማን ኣምላኽ ድማ ምስ ዓረገ፣ እቲ ተስፋ ኣቦ ድማ ተቐቢሉ ናባና መሰፍሰሶ፣ ወይ ድማ ናብታ ማሕበሩ መሰፍሰሶ፣ ዳሕራይ ክንሪኦ ኢና። ዝገበርዎ ነገራት ሽዕኡ፣ ኩለን ዝተዛረብዎን ነገራት እንታይ እየን ነይረን እንተ ደኣ ኢልና፣ የሱስ ክርስቶስ ስለ ዝተስአ ዝብል። ስለዚ ካብዚ ግዜ እዚ ኣትሒዙ ስጋዕ እዚ ደሎ ምቃል ግዜ የሱስ ክርስቶስ ክመጽእ ማሕበሩ ትናፍቖ ደላ፣ እታ መርዓትን እቲ መንፈስን ንዓ ዝብልዎ ደለዉ፣ ክሳዕ እዚ ምቃል ግዜ ዘሎ ማሕበር ትዓየሉ ደላ እዋን እዩ። ናይ ማሕበር ናይ ዕዮ እዋን እዩ። ማሕበር ግና ብዘይ መንፈስ ቅዱስ ዋላ ሓንቲ ነገራት ክትገብር ኣይትኽእልን እያ። ሃሌሉያ፣ ሃሌሉያ። ማሕበር መተዓይይቲ ናይ መን እያ እንተ ደኣ ኢልና፣ ናይቲ ሓሳብ ኣምላኽን ናይቲ ምኽሪ ኣምላኽን እምበር፣ እቲ ዓያዪ መን እዩ እንተ ደኣ ኢልና፣ መንፈስ ቅዱስ ባዕሉ እዩ። ሃሌሉያ። That's why we have to give recognition. ኣፍልጦ ክንህቦ የድልዮ እዩ። ምጽማእ የድልዮ እዩ። ምድላይ የድልዮ እዩ። ምቁጻር የድልዮ እዩ። ብዘይ ብኡ ዋላ ሓንቲ ነገራት ክንገብር ከም ዘይንኽእል ንዕኡ ምድላይ የድልየና እዩ። ንሱ እዩ ጽባቐና። ንሱ እዩ መልክዕና። አውቀዋለሁ ጠረንህን፣ መዓዛ ይለያል ጌታ፣ እሱ ሳገኝ ረሳለሁ ምድር ላይ መኖሬ ላፍታ። ሃሌሉያ መንፈስ ቅዱስ፣ ሃሌሉያ መንፈስ ቅዱስ፣ ጥዑም መንፈስ። እረካለሁ ምድር ላይ መኖሬ። እስኪ ሓደ ነገር ክነግረኩም ፕሊስ። እዚኣ ክውድእ። ንሕና ዘለናዮ እየ ዝብል ዘለኹ። መንፈስ ቅዱስ ካብ ሰማያት ኣብ ዝወረደሉ ግዜን ሰዓታትን ኣትሒዙ ክሳዕ ማሕበር እትንጠቕ፣ ማሕበር ናይ ዕዮ ናይ ስራሕ ግዜ ስለ ዝኾነ፣ ባይዘወይ መበገሲ ነጥብና እንድሕር ተቓንዩ፣ እንተ ደኣ ቀኒዑ፣ መንፈስ ቅዱስ ዝመጻሉ፣ ሓይሊ ዝመጻሉ፣ እግዚኣብሔር ይመስገን። ኪንዮ እቲ ንሕና እንረኽቦ ርውየት ኪንኡ እዩ። ንሱ ኣባና ይሰርሕ፣ ንዓና ይሰርሓና፣ ንዓና ይልውጠና። ግን እቲ ቀንዲ ዓላማ ናይ መወዳእታ እንታይ እዩ እንተ ደኣ ኢልና፣ ወንጌል መታን ክንሰብኽ እዩ። ነዚ እኳ ኢና ምቁጻር ስኢንናዮ ዘለና ከም ማሕበር። ናይ መንፈስ ቅዱስ ዓላማ ነዚ እዩ። ከምኡ እዩ እኮ ኢልዎ። መንፈስ ቅዱስ ምስ ወረደ ወይ ድማ መንፈስ ቅዱስ ምስ መጸ ሓይሊ ክትቅበሉ ኢኹም። And then መሰኻኽረይ ክትኮኑ ኢኹም። ክሳዕ ወሰን ምድሪ መሰኻኽረይ ክትኮኑ ኢኹም። This is the purpose. ንዓና ይልውጠና ዶ? እወ፣ ንዓና ምስ ለወጠና፣ ምኽንያቱ ናይ ለውጢ ምስክር ስለ ዝኾንና፣ ስለ ዝቐየረና እንዲና ንብዙሓት ሰባት ድማ ክቕየሩ እንደልዮም። ሓደ ሓደ ግዜ እኮ እቲ መቐረት ኣባና ስለ ዘየለ ዶ ይኸውን ንሰባት ድማ ከምኡ ደይንደልየሎም? I don't know. ከቢድ እዩ ከምኡ ኢልካ ምዝራብ። መጽሓፍ ቅዱስና እምበኣር እንተ ደኣ ርኢኹሞ ብዛዕባ ትንሳኤ እዚ እዩ ዝዛረብ። ኣብዚ ነገራት እዚ ምስ ኮነ፣ እቶም ሰባት ምስ ተደናገሩ፣ ነዚ ነገራት እዚ ከመይ ገይሩ እዩ ኮይኑ ምስ በሉ፣ ናይ ሃዋርያ ጴጥሮስ ምስክር ወይ ድማ ናይ ሃዋርያ ጴጥሮስ መልሲ እዚ እዩ ነይሩ። ምኽንያቱ ተደናጊሮም፣ ርእዮሞ ዘይፈልጡ ነገራት ኮይኑ፣ ንሱ ድማ እንታይ እንተ ደኣ ኢልና፣ ኩሎም መንፈስ ቅዱስ መሊእዎም፣ ኩሎም ብቋንቋታት ክዛረቡ ጀሚሮም። ኣብቲ ቦታ ነውጺ ኮይኑ፣ ተርእዩ ዘይፈልጥ ተርእዮ ኮይኑ። I have experience. I have experience. ሓደ ግዜ ኣብ ማይ ድማ እቶም ኣብኡ ዝነበሩ ቤተሰብ ናብ ጎይታ ምስ መጹ፣ ካብ ኣስመራ ሓደ ሰለስተ ሰባት፣ ሓሙሽተ ሰባት ኮይንና ከነገልግሎም ኢልና ከይድና። ናይ ምልኣት መንፈስ ቅዱስ እዋን ነይሩና። ሓሙስ ኣቲና፣ ዓርቢ ናይ ምልኣት መንፈስ ቅዱስ እዋን ነይሩና። እናጸለና እንከለና፣ ኣብ ቅድሚ ኣምላኽ እየ ዝነግረኩም ዘለኹ፣ ዋላ ሓደ ሰብ ኢድ ኣንብሮ ዘንበረሎም የለን። ኣብታ ገዛ ዝነበረ ዋላ ሓደ ሰብ ኣይተረፈን። እንታይ ከም ዝኾነ ግን ክነግረኩም ሽዑ። ዓዲ ግልብጥ ኢሉ መጺኡ፣ እቲ ከባቢ ዘሎ። ገሊኡ ብፍኒስትራ ክርኢ፣ ገሊኡ በቲ ማዕጾ ታሕቲ ክርኢ፣ እንታይ እዮም ኮይኖም ክብል። እታ ሰብ ዋላ ሓደ ኣይኮኑ። ተንኪፍዎ። ተንኪፍዎ። ኣብታ ዓርቢ ካብ ዝገርመኩም ሓደ ሰብ ኣይነበረን። ኣብ ምምሕዳር ሓላፊ ስለ ዝነበረ ይሰርሕ ነይሩ። ኣብታ ዓርቢ ነበረን ማለት እዩ። ቀዳም ንዕኡ ኢልና ጌርና፣ ቀዳም ንሱ ከዓ መንፈስ ቅዱስ ተመሊኡ። ማይ ድማ ዝፈልጡ ሰባት ትሓቱ ትኽእሉ ኢኹም። I had a lot of experience. ኣይተለወጠን። ኣይተለወጠን። ሓይሉ ኣይተለወጠን። ሓይሉ ኣይተለወጠን። ኣሎ ሓይሉ። ካብ ዝተፈላለየ ማእሰርቲ ክፈትሕ ዝኽእል ሓይሊ፣ ካብ ምውፃእ ዝኣበኻሉ ክፈትሓካ ዝኽእል ሓይሊ ናይ መንፈስ ቅዱስ። ኣጋላባዶስ። ሃሌሉያ። ከምኡ እዩ ይብል። እዚ ግን ኢሎም እግዚኣብሔር ይመስገን። ገሊኦም ጉዕ ሜስ ሰትዮም ሰኺሮም እዮም ኢሎም። ገሊኦም ሕቶ ኮይንዎም፣ ኮንፊዥን ኮይንዎም። ጴጥሮስ ክዛረብ ከሎ ግን ከምዚ ኢሉ፣ እቲ ንስኻትኩም ዝሰቐልኩሞ ክርስቶስ ሓይሊ ሞት ሒዙ ከጽንዖ ስለ ዘይከኣለ፣ ንሱ ናብ የማን ኣቦ ምስ ዓረገ፣ ነዚ ትርእይዎ ዘለኹም መንፈስ ንሱ ናባና ኣፍሰሶ እዩ። መንፈስ ቅዱስ የሱስ ክርስቶስ ካብ ምዉታት ምስ ተንስአ፣ ትንሳኤ እዩ ምልክቱ። የሱስ ክርስቶስ ስለ ዝተስአ። ኣብ ሳልሳይ ምዕራፍ ግብሪ ሃዋርያት እንደገና ክትርእዩ ትኽእሉ ኢኹም። ሕሙም ምስ ተፈወሰ፣ ነዚ ነገራት እዚ ብኸመይ ሓይሊ ኢኹም ጌርኩሞ ምስ በልዎም፣ ንስኻትኩም ነቲ ርእሲ ዝኾነ ስለ ዝቐተልኩሞ፣ ስለ ዝሰቐልኩሞ፣ ንሱ ግና ካብ ምዉታት እንታይ ስለ ዝገበረ? ስለ ዝተስአ። ሓይሊ ሞት ሒዙ ከጽንዖ ስለ ዘይከኣለ፣ ንሱ ህያው ስለ ዝኾነ፣ ንሱ ካብ ምዉታት ስለ ዝተስአ እዩ እዚ ነገራት እዚ ኮይኑ እዩ። ብስሙ ምእማን ከዓ ነዚ ሕሙም እንታይ ገበረቶ ኢሉ? ኣሕወየቶ። ሎሚ እኮ ጽምኣት እኮ እዩ ተሳኢኑና። ኤልሳዕ እኮ ከምኡ እዩ ገይሩ እኮ። I don't want to challenge you, but I have ሓደ ነገራት ክሓተኩም። መን እዩ ሎሚ መንፈስ ቅዱስ ጸሚኡ ድጸውም? ድጸውም፣ ድጸውም። ኣነ ኣብዚ ሓሙስ ሓሙስ ጾምን ጸሎትን ኣለና ክበሃል ከሎ ቃል ጥራሕ ንሰምዕ። I don't think so። ጾም ሓሙስ ዝጸውም ሰብ ክፈርደኩም ኣይደልን። ኣበይ ደኣ ኣሎ እቲ ጽምኣትና? ካበይ ደኣ ኢና ክንደልዮም? እቲ መንፈስ ደኣ ወሪዱ እኮ እዩ። እዚ ቅንያት እዚ ሰለስተ መዓልቲ ጾምን ጸሎትን ቀኒና። ቤተ ክርስቲያን ከምኡ እያ ሰሪዓቶ፣ ምኽንያቱ ሓይሉ ስለ ዝደለየት። How many people? I don't want to judge you. መን ኢሎም ንሓይሉ ደልዩ ዝጸውም? መን ኢሎም ንሓይሉ ደልዩ፣ ንኽብሩ ደልዩ ዝጽሊ? ካልእ ነገራት እንዶ ንሕደጎ፣ ክብሩ እንድሕር መጺኡ እኮ ለውጢ ኣሎ። ደይሱ ይደድልየና ደሎ። ሎሚ መን እዩ ዝጽሊ? ሎሚ ኣርእስተይ ኣይኮነን። መወዳእታ ምስ ግዜ ኣንጻር ግን ክነግረኩም። መጽሓፍ ቅዱስ ክነግረና ከሎ ከምዚ ኢሉ ኣሎ። እዚኣ ተዛሪበ ክውድእ፣ ፕሊስ። መንፈስ ቅዱስ ምስ መጸ፣ ስጋዕ ንማሕበሩ ዝወስዳ መንፈስ ቅዱስ እዋኑ እዩ፣ ግዜኡ እዩ። የሱስ ክርስቶስ ክዛረብ እንከሎ ግን እቲ ፕሪንስፕል ወይ ድማ እቲ መትከል ናይዚ ነገራት ክዛረብ ከሎ ግን ዝጸምአ እንተሎ ይምጻእ እሞ ይስተ። እቲ ብኣይ ዝኣምን እቲ ዝብሎ፣ እቲ ጽሑፍ ከም ዝብሎ ሩባታት ማይ ህይወት ካብ ከብዱ ክውሕዝ ኢሉ። የሱስ ገና ስለ ዘይከበረ መንፈስ ቅዱስ ኣይወረደን ነበረ ኢሉ። የሱስ ክርስቶስ ምስ ከበረ ግን መንፈስ ቅዱስ ክወርድ እዩ ማለት እዩ። የሱስ ክርስቶስ ስለ ዝተስአ ግን ሕጂ መንፈስ ቅዱስ ወሪዱ እዩ። እዚኣ ዝዛረባ ደሎ የሱስ ክርስቶስ ካብ ምዉታት ስለ ዘይተንስአ መንፈስ ቅዱስ ኣይወረደን ነበረ ክብል ከሎ፣ የሱስ ክርስቶስ ምስ ተስአ ግን መንፈስ ቅዱስ ክወርድ እዩ ማለት እዩ። ምኽንያቱ ናይ መንፈስ ቅዱስ ሓይሊ ምትሓሓዙ ምስ ትንሳኤ እዩ። የሱስ ክርስቶስ ካብ ምዉታት ምስ ተስአ፣ ምስ ዓረገ፣ መንፈስ ቅዱስ ኦረዲ እቲ ካልእ መጸናንዒ ክሰደልኩም እየ ዝበሎ ንሱ ሎሚ ኣባና ኣሎ። ሎሚ ኣብ ማእኸልና ኣሎ። ሎሚ ኣብ ቤቱ ኣሎ። ብደይ ብኡ ዋላ ሓንቲ ነገራት ክንገብር ኣይንኽእልን ኢና እብል ኣለኹ። መልክዕ ናይ መዘምራን መንፈስ ቅዱስ፣ መልክዕ ናይ ሰበኽቲ መንፈስ ቅዱስ። ኣነ ታሪኽ ኣለ ንዓ ተዛሪበ ክውድእ። መንፈስ ቅዱስ ሓይሉ ኤክስፐሪንስ ከይገበርክዎ ጎይታ ምስ ተቐበልኩ ገለ ግዜታት ጸኒሐ። 94 ቀዳማይ ዙርያ ምስ ከድኩ ኣብ ናቕፋ ተመዲበ፣ ፖሊስ ተመዲበ። ኣብቲ ኣነ ዝነበርኩ 45 ንኸውን ፖላይስ ኔርና፣ ካባታቶም ሓደ እየ። ግን ኣነ ጥራይ ኣማኒ ነይረ። እታ ዝነበርኩዋ ገዛ ክልተ ሰባት ኢና ንቕመጣ። ምሳይ ዝቕመጥ ዝነበረ በብኡ ኣስላማይ፣ በዲኡ ክርስትያን እዩ። ብዙሕ ግዜ መስኪረሉ ናብ ጎይታ መጺኡ ነይሩ ኣብቲ እዋን እቲ። ንኮ ተስኤ፣ ኣምላኽ ምስክረ እዩ ነግረኩም ዘለኹ። ንኮ ተስኤ እቲ ናቕፋ ዝነበርኩም ሰባት ተደኣ ትፈልጥዎ ኮንኩም ንእዲ ዝበሃል ኣሎ፣ ብእማን ዝተሰርሐ እዩ። ንኮ ተስኤ ኣብኣ እየ ድጽሊ። ሳደንሊ እንዳጸለኹ ከለኹ መንፈስ ቅዱስ ብፍሉይ ሓይሊ መጺኡ ተንኪፉ። ካብኡ ንኔው ኣገልግሎት ወዲኤ ነስመራ ምስ ተመለስኩ ዳይናሚካሊ ኣገልግሎተይ እናተቐየረ ከይዱ ማለት እዩ። ገለ ሰባት ትፈልጡ እዮም። ስጋዕ 2001 ዘገልግሎ ዝነበርኩ ኣገልግሎት ናይ መንፈስ ቅዱስ ምልኣትን ናይ ፈውሲ ኣገልግሎትን ጥራይ እዩ ነይሩ። I have experience. ሎሚ ንመንፈስ ቅዱስ ንጽማዮ። የሱስ ክርስቶስ ካብ ምዉታት ተሲኡ። ሎሚ ንድለዮ። ብደይ ብኡ ክብረት የብልናን። ብደይ ብኡ ለውጢ ክመጽእ ኣይክእልን እዩ። ንሱ ተለዊጡ ንሰባት ለውጢ ከምጽእ ዝኽእል ብመንፈሱ ዝተተንከፈ ሰብ ጥራይ። ናይ ካልኦት ዘረባ ጥራሕ ኮይኑ እዩ ክተርፍ። ሎሚ ንሓይሉ ንድለዮ። የሱስ ክርስቶስ ካብ ምዉታት ተሲኡ። ሞይቱ ኣይተረፈን። ኣሜን። እግዚኣብሔር መስገን። ንምንታይ ከ ነቲ ህያው ኣብ ማእኸል ምዉታት ትደልዮ? ንሱስ እንታይ ገይሩ እዩ? ተሲኡ። ስለዚ ድማ መንፈሱ ወሪዱ እዩ ኣብ ማእኸልና ኣሎ። እግዚኣብሔር መስገን። ሎሚ ነዚ መንፈስ እዚ ኣፍልጦ ክንቦ፣ ሪኮግኒሽን ክንህቦ፣ እግዚኣብሔር መስገን፣ ክንጸምኦ፣ ክንደልዮ። ከምዚ ኤልያስ ንኤልሳእ፣ እግዚኣብሔር መስገን፣ ኤልሳእ እባ ንኤልያስ ስጋዕ መወዳእታ ክስታይ ዝገበሮ፣ ከምኡ ክንከውን ይግባኣና እዩ። ሎሚ ብናቱ ህላወ፣ ብናቱ ስምረት፣ ብናቱ ሓይሊ፣ ብናቱ ክእለት እትፍለጥ ማሕበር ትኹን እዛ ማሕበር እዚኣ። ኣሜን። መንእሰያታ ሓዊ ሓዊ ዝጨኑ። ኣሜን። ኣነ ሓደ ነገር ፈሪሐ ወዲኤ። ሎሚ እዞም መንእሰያትና ብቐዳማይ ኣንተ ሓብቲ ከምኡ ትብለኒ ነይራ፣ ሽማ እንተ ደይጠቐስኳ ንዓይ እውን ከምኡ ስለ ዝበሉኒ ማለት እዩ። መንእሰያት ኣብ ምንታይ ታሪክ በፂሕና ከም ዘሎና ክነግረኩም ማለት እዩ። መንእሰያት ንሓንቲ ሓፍቲ ካብዞም ኣገልገልቲ ማለት እዩ እንታይ ኢሎማ? "ብሓቂ ዶ ሰባት ክፈወሱ ስርኢ ክትፈልጢ?" ኢሎማ ማለት እዩ። ናቶም ሰባት ኣብ ከምኡ ኢና በፂሕና። ጽባሕ ከኣ እታ፣ "ብሓቂ ድዩ መንፈስ ቅዱስ ተመሊኦም ብቋንቋታት ክጽልዩ ርኢኹም?" ናብ ምባል ከይንበጽሕ። ድሮካ ጀሚርና ኣለና፣ ሓንቲ እግሪ ረጊጽና ኣለና፣ ንመለስ። ክፍወሱ ይኮንናን ርኢና። ኣብ ኣገልግሎትና ክፍወሱ ከለዉ ኢና ርኢና። እግዚኣብሔር ስኢዱስ ርኢናያ ኢና። ሎሚ መንእሰያትና በዚ ነገራት እዚ ተደኣ ደይተተንኪፎም ጽባሕ ምሳና ኣይክንረኽቦምን ኢና። መንፈሱ ጥራይ ደድልየና። እግዚኣብሔር መስገን። ካብ ዘለናዮ ተሲእና ክንጽሊ ኢና ምስ መዘምራን ኮይንና። እግዚኣብሔር መስገን። ሎሚ እስኪ ንመንፈሱ ንድለዮ፣ ንሓይሉ ንድለዮ። እግዚኣብሔር መስገን።